ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 17 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሃገራዊ መልቀቕ ፈተና ካልኣይ ደረጃ ኣብ ውሽጢ ሃገርን ስዑድያን ክወሃብ ጀሚሩ። ብፕሬዚደንት ሃማደ ዝተመርሐ ልኡኽ ኤርትራ ኣብ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብ ዞባ ዓንሰባ ኣብ ምርባሕ ደርሁ ብዝለዓለ ደረጃ ይስራሕ ከም ዘሎ ተገሊጹ። ቻይና ነቲ ኣውስትራልያ፣ ኣሜሪካን ብሪጣንያን ዝኸተምዎ ጸጥታዊ ውዕል ደጊማ ኾኒናቶ። ዒራቕን ቱርክን ኣብ መዳያት ጸዓት ዝገብርኦ ክልተኣዊ ምትሕብባር ንምድንፋዕ ዘተኮረ ዝርርብ ኣካይደን። መንግስቲ ደቡብ ኣፍሪቃ ኣሜሪካ ዝወሰደቶ ንኣምባሳደሩ ናይ ምስጓግ ስጉምቲ ኮኒኑ። ዝርዝር ዜና። ሃገራዊ መልቀቕ ፈተና ካልኣይ ደረጃ ማለት ማትሪክ ሎሚ 17 መጋቢት ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ ብጠቕላላ ኣብ 16 ነቑጣታት ክወሃብ ጀሚሩ። ኣብዚ ብ12 ዓውድታት ትምህርቲ ክሳዕ 23 መጋቢት ዝቕጽል ሃገራዊ ፈተና 50 ሚእታዊት ደቂ ኣንስትዮ ዝርከብኦም 24,306 ተፈተንቲ ይሳተፉ ኣለዉ። ካብ ተፈተንቲ 84.1 ሚእታዊት ኣብ ቤት ትምህርቲ ዋርሳይ ካሎ ሳዋ ስሩዕ ኣካዳሚያዊ ትምህርቱ ክከታተሉ ዝጸንሑ ከምኡውን ተምሃሮ ኣብያተ ትምህርቲ ስነ ኪነት ክኾኑ እንከለዉ፣ 3,861 ዳግማይ ተፈተንትን ምዃኖም ክፍለጥ ተኻኢሉ ኣሎ። ብዘይካዚ ኣብ ኣገልግሎት ማእሰርትን ተሃድሶን ዝርከቡ 61 ናይ ሕጊ ተኣረምቲ ከምኡውን ኣብ ኣፍ ዓበት ዓሪታይ መንሱራን ሓጋዝን መደብ ትምህርቲ ንዓበይቲ ክከታተላ ዝጸንሓ 54 ደቂ ኣንስትዮ ኣብዚ ሃገራዊ ፈተና ይሳተፉ ኣለዉ። ናይ ሎሚ ዓመት ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ10.6 ሚእታዊት ወሰኽ ከም ዘርኣየ ካብ ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዝተረኽበ ሓበሬታ ኣነጺሩ። ኣብ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ናይ ሕቡራት ሃገራት ዝሳተፍ ዘሎ ልኡኽ ኤርትራ ኣብ ታሪኽን ተመክሮን ኤርትራ ኣብ ምርግጋጽ ጾታዊ ማዕርነት ከምኡውን መርገጺ መንግስቲ ኤርትራ ኣብ ምዕሩይ ተሳትፎ ደቂ ኣንስትዮ ዝምልከት መብርህን ርክባትን የካይድ ኣሎ። ካብቲ ዞባ ዝበጽሐና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ዮናስ ኣብርሃም ክቐርቦ እዩ። ብፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ዝተመርሐ ልኡኽ ኤርትራ ካብ 10 ክሳብ 21 መጋቢት ኣብ ኒውዮርክ ኣብ ዝቃናዕ ዘሎ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብዚ ኣኼባ ብቤይጂንግ ፕላስ 30 ዝፍለጡ ሸቶታት ምዕሩይ ዕድላት ደቂ ኣንስትዮ ኣብ ቁጠባ፣ ፖለቲካን ቴክኖሎጂን ንምርግጋጽ ክካየዱ ዝጸንሑን ዘለውን መደባት ብምግምጋም ሃገራትን ማሕበራት ደቂ ኣንስትዮን ተመክሮታተን የካፍላ ኣለዋ። ልኡኽ ኤርትራ ብወገኑ ዝተፈላለየ ቴማታት ኣብ ዘለዎ ኣኼባታት ብምስታፍ ታሪኽን ተመክሮን ኤርትራ ኣብ ምርግጋጽ ጾታዊ ማዕርነት ብምግላጽ ንተሳትፎ ደቂ ኣንስትዮ ኣብ ኩሉ መዳያት ህንጸት ሃገር ዘብርህ ዝርዝራዊ ሓበሬታ የቐርብ ኣሎ። ጎኒ ጎኒ እቲ ዝካየድ ዘሎ ኣኼባታት ፕሬዚደንት ሃማደኤ ወይዘሮ ተኽኣ ምስ ወከልቲ ሩስያ፣ ኬንያ፣ ፊሊፒንስ፣ ኩባ፣ ታንዛንያ ከምኡውን ምስ ፕሬዚደንት ሃገራዊ ባይቶ ደቂ ኣንስትዮ ግብጺ ተራኺባ ኣብ ጉዳይ ምዕሩይ ተሳትፎ ደቂ ኣንስትዮ ዘትያ። ኣብቲ ርክብ ወይዘሮ ተኽኣ ፖሊሲታት መንግስቲ ኤርትራ ኣብ ጉዳይ መሬትን ምውጋድ ጎዳእቲ ልምድታትን ከምኡውን ተሳትፎ ደቂ ኣንስትዮ ኣብ ትምህርትን መሪሕነትን ክብ ንምባል ዝካየድ ዘሎ ጻዕርን ገስጋሱን ኣተኲራ መብርሂ ሂባ። ብዘይካዚ ኣብ ምዕባለ ደቂ ኣንስትዮ ዝተመርኮሰ ክልተኣዊ ዝምድና ንምሕያል ኣብ ጉዳይ ደቂ ኣንስትዮ ኣብ ኣህጉራዊ መድረኻት ሓቢርካ ንምስራሕን ተመክሮታት ንምልዋጥን ቀጻሊ ርክባት ክህሉ ተላብያ። ልኡኽ ኤርትራ ኣብ ኩሉ ወግዓውን ጎናውን ኣኼባታት ብምስታፍ መርገጺ ኤርትራ ኣብ ጉዳይ ምዕሩይ ተሳትፎ ደቂ ኣንስትዮ ንምርዳእ ንጡፍ ኣበርክቶ ይገብር ኣሎ። ውሑስ መኣዛዊ ምግቢ ንኹሉ ኣብ ኩሉ ዝብል ስትራቴጂ ንምስማር ኣብ ምርባሕ ደርሁን ፍርያት እንቋቑሖን ብዝለዓለ ደረጃ ይስራሕ ከም ዘሎ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ሃብቲ እንስሳ ዶክተር ተኽለማርያም ሃብተሚካኤል ገሊጹ። ኣብዚ ጽላት ናይ ዝነጥፋ ስድራ ቤታት ቁጽሪ እናሰሰነ ይመጽእ ከም ዘሎ፣ ድሮ እውን ኣብዚ ዓመት እዚ ብድምር ልዕሊ 200,000 ጫቑዊት ንምውሳድ ካብ ትሽዓተ ንኡስ ዞባታት ዝተመዝገቡ ከም ዘለዉ ድማ ኣብሪሁ። ዝሓለፈ ዓመት ንሓረስቶት ዝተዓደላ ጨቓዊት ኣብ ኣርባዕተ ወርሒ ምውላድ ስለ ዝጀመራ፣ ኪንዮተን ስድራ ቤታት ዝኸይድ ረብሓ ከም ዝነበረን ጠቒሱ ድማ፣ ነዚ ንጥፈታት እዚ ንምስፋሕ ብዕቱብ ይስራሕ ከም ዘሎ ኣፍሊጡ። ቅድሚ ሕጂ ኣብ ሃገርና ንምርባሕ ደርሁ ብድሆ ኮይኑ ዝጸንሐ ቀዛፊ ሕማም ኒውካስል ብቑዕ መድሃኒት ተረኺብዎ ከም ዘሎ ዝሓበረ ዶክተር ተኽለማርያም፣ ነተን ናይ ሃገርና ደርሁ ይኹና ንዝተዳቐላን ሓደስቲ ዝተዓደላን ናይ ምኽታብ መደብ ከም ዘሎ ኣገንዚቡ። ኣብ መወዳእታ ድማ፣ ካብ ዝመጽእ ወርሒ ሚያዝያ ኣብ ከረን ኣብ ዝርከብ ማእከል ደርሁ ዝዓኾኻ ጨቓዊት ንህዝቢ ምዕዳል ክጅመር ምዃኑ ገሊጹ። መንእሰያት ተምሃሮ ኣብ ሕጊ ዘለዎም ኣፍልጦ ክብ ኣቢሎም ኣብ ምክልኻል ገበናትን ሓደጋታትን ተረኦም ከዕዝዙ ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ጸዊዑ። ብ9ን 15ን መጋቢት ንኣስታት 1,000 ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ሰሚናር፣ ሌተናል ኮሎኔል ግርማይ መንእሰያት ተምሃሮ ጎኒ ጎኒ ዝወሃቦም ኣካዳሚያዊ ትምህርቲ ካብ ገበናትን በደላትን ናጻ ብምዃን ኣብ ምክልኻሎምን ምቅላዕ ገበነኛታትን ምትሕብባሮም ከዛይዱ ኣዘኻኺሩ። ኣብ ዝሓለፈ ዓመት ዘጋጠመ ሓደጋታት ትራፊክ ምስ ናይ 2023 ክነጻጸር እንከሎ ብ7.5 ሚእታዊት ወሰኽ ከም ዝረኣየ፣ ከም ሳዕቤኑ ድማ 24 ሞት፣ 619 ከቢድን ቀሊልን መቑሰልቲ፣ ኣብ ንብረት ከኣ ልዕሊ 15 ሚልዮን ናቕፋ ዝግመት ዕንወት ከም ዝወረደ ሰነዳት ፖሊስ የነጽሩ። ሓላፊ ሃማመተኤ ዞባ ማእከል ኣቶ ሳምሶን ክፍለ ብግዲኡ፣ ፖሊስ ዘካየዶ ሰሚናራትን ኣስተምህሮታትን ኣካል ናይቲ ሃማመተኤ ብክብርታትን ስነ ምግባርን ዝልለይ ብሉጽ መንእሰይ ንምምልማል ዝገብሮ ዘሎ ጻዕሪ ምዃኑ ገሊጹ። ኣብ ንኡስ ዞባ ሃበሮ፣ ኣብ ምምሕዳራት ከባቢ ሃበሮ ጸሊም፣ ሃበሮ ጻዕዳ፣ ኣፍዕዩን፣ ዓሪታይ፣ ቃርዖበል፣ ገለትን ፍልፍለን ዝነብሩ 25 ጽጉማት ወገናት ብዋጋ 250,000 ናቕፋ ብጥሪት ተጣይሶም። በቲ ካብ 6 ክሳብ 13 መጋቢት ዝተሰላሰለ መደብ ዝተጣየሱ ወገናት ብምምሕዳር ዝተለለዩ ጽጉማት ስንኩላን፣ ዘኽታማት ቆልዑን ኣረጋውያንን ምዃኖም ሓላፊ ቤት ጽሕፈት ዕዮን ማሕበራዊ ድሕነትን መንእሰይ ሓምድ ኢብራሂም ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ ኣብ ዝተኻየደ ተመሳሳሊ መደብ፣ ሸውዓተ ጽጉማት ስድራ ቤታትን ዘኽታማትን ነፍሲ ወከፎም ብዋጋ 10,000 ናቕፋ ንኡስ ሸቐጣት ከም ዝተጣየሱ ወኪል ኤሪና ሓቢሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ሰጊድ ስዩም ኣብ ዝሃቦ ሓበሬታ፣ እቶም ወገናት ዝተጣየስሉ ኣገባብ ኣብ ምርጭኦምን ዘሎ ዕድላትን ዝተመርኮሰ ከም ዝኾነ ኣፍሊጡ። ወኪል ኣሃዱ ማሕበራዊ ኣገልግሎት ኣቶ ብኢደ ወልደኣብዝጊ ብወገኑ፣ እቲ ዕላማ እተን ስድራ ቤታት ብቁጠባ ነብሰን ንክኽእላ ዝዓለመ ምዃኑ ብምሕባር፣ ተጣየስቲ ስድራ ቤታት ረኺበንኦ ንዘለዋ ዕድል ተጠቒመን መነባብሮአን ንምምሕያሽ ክጽዕራ ተላብዩ። ብሃማመተኤ ዞባ ሳዋን ቤት ትምህርቲ ዋርሳይ ይከኣሎን ንኣስታት ሰለስተ ኣዋርሕ ኣብ ዝተወደበ ስልጠና ቋንቋ ምልክት ዝተሳተፉ 56 መምህራን ብ14 መጋቢት ተመሪቖም። ረብሓ ሞያዊ ስልጠናታት ብምግንዛብ፣ ማእከላይ ቤት ጽሕፈት ሃማመተኤ ቅድሚ ሽዱሽተ ዓመታት ጀሚሩ ብሰፊሑ ኣብ ኮሌጃት ክሰርሓሉ ብዝጸንሐን ብዙሓት መንእሰያት ዝተፈላለዩ ሞያታት ከም ዝቐሰሙሉን ዝሓበረ ሓላፊ ፖለቲካውን ውድባውን ጉዳያት ኣቶ ከሰተ ገብረኣማን፣ ኣብ ቤት ትምህርቲ ዋርሳይ ይከኣሎ ድማ ካብ ዝሓለፈ ዓመተ ትምህርቲ ብቋንቋታት ዓረብን ምልክትን 71 መምህራን ከም ዝሰልጠኑ ገሊጹ። ኣብታ ቤት ትምህርቲ ሓላፊ ባህሊ፣ ስፖርትን ጥዕናን መምህር ተሸመ መሓሪ ብወገኑ፣ ተመረቕቲ ቀሲሞምዎ ንዘለዉ ፍልጠት ኣብ ምቅላል ሽግር ጽሙማን ኣካላት ሕብረተሰብ ክጥቀሙሉን ናብ ካልኦት ከመሓላልፉን ተማሕጺኑ። ኣብ መወዳእታ ሰልጠንቲ ንዝቐሰምዎ ትምህርቲ ብመልክዕ ስነ ጥበባዊ ምርኢት ንተሳተፍቲ ኣቕሪቦም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ህዝባዊት ሪፓብሊክ ቻይና ነቲ ኣውስትራልያ ኒኩሌሳዊ ኣጽዋር ክዋደደለን ዝኽእላ ሳብማሪናትን ካልእ ዘመናዊ ኣጽዋርን ንምዕዳግ ምስ ኣሜሪካን ብሪጣንያን ዝኣተወቶ ጸጥታ ውዕል ደጊማ ኮኒናቶ። እዚ ዝተገልጸ፣ ኣሜሪካ ኣብ ትሕቲ ስምምዕ ኣውኩስ ኣብ ስትራቴጂያዊ ገማግም ባሕሪ ኣውስትራልያ ህላወ ሳብማሪን ከተውሕስ ከም ዝጀመረት ኣብ ዝቃላሓሉ ዘሎ እዋን እዩ። እቲ ኣብ መንጎ ኣውስትራልያ፣ ብሪጣንያን ኣሜሪካን ዝተበጽሐ ስምምዕ ንኣህጉራዊ ውዕል ዘይምርባሕ ኒኩሌሳዊ ኣጽዋር ብቕሉዕ ዝጥሕስ ምዃኑ እያ ህዝባዊት ሪፓብሊክ ቻይና ትሕብር። እቲ ስሉሳዊ ስምምዕ ንጥፈታት ምርባሕ ኒኩሌሳዊ ኣጽዋር ንምቁጽጻር ንዝካየድ ኣህጉራዊ ስጉምታት ዝጎሲ፣ ሓደገኛ ውድድር ምምዕባልን ሸመተን ኣጽዋር ዘተባብዕ ከምኡውን ንሰላምን ርግኣትን ዞባ ኤስያ ፓሲፊክን ዝዘርግ ምዃኑ መንግስቲ ቻይና ብተወሳኺ ኣፍሊጡ። ብመሰረቲ ኣብ መንጎተን ሃገራት ዝተበጽሐ ስምምዕ ኣውስትራልያ ክሳብ 2030 ብውሕዱ ሓሙሽተ ዝተረቓቓ ሳብማሪናት ካብ ኣሜሪካ ክትሽምት እያ። እቲ ውዕል ብዘይካዚ ኣውስትራልያ ልዕሊ ፍጥነት ድምፂ ዝውንጨፍ ሚሳይላት ዘጠቓለለ ኣጽዋር ክትውንን ዘኽእል እዩ። ኣውስትራልያ ብመሰረቲ ጸጥታዊ ውዕል ኣብ ዝሓለፈ ወርሒ ለካቲት 500 ሚልዮን ዶላር ናይ መጀመርታ ክፍሊት ከም ዝፈጸመት ዝዝክር እዩ። እቲ ውዕል ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝጠቐሱ ክኢላታት ኣብቲ ዞባ ዘስዕቦ ጸጥታዊ ጸገማት ቀሊል ከም ዘይከውን ከጠንቅቑ ጸኒሖም እዮም። ዒራቕን ቱርክን ትማሊ 16 መጋቢት ኣብ መዳያት ጸዓት ብሓፈሻ ኣብ ኤሌክትሪክ፣ ተፈጥራዊ ጋዝን ነዳድን ድማ ብቐንዱ ዝገብርኦ ክልተኣዊ ምትሕብባር ንምድንፋዕ ዘተኮረ ዝርርብ ኣካይደን። እተን ሃገራት ነዚ ዝርርብ ዘካየዳ ሚኒስተር ጉዳያት ወጻኢ ዒራቕ ፉኣድ ሑሴንን ሚኒስተር ጸዓት ቱርኪ ኣልፓርስላን ባይተራክታርን ኣብ ከተማ ባቕዳድ ኣብ ዝገበርዎ ርክብ እዩ። ክልቲኦም ሰበ ስልጣን ኩባንያታት ቱርኪ ኣብ ጽላት ነዳድን ጋዝን ዒራቕ ወፍሪ ክገብራ ኣብ ዘኽእላሉ መዳይ እውን ከም ዝተዘራረቡ ሚኒስትር ጉዳያት ወጻኢ ዒራቕ ኣብ ዘውፅኦ መግለጺ ኣፍሊጡ። ብዘይካዚ ቱርኪ ብመልክዕ ዝሰደድ ናብ ዒራቕ እትልእኮ መጠን ሓይሊ ኤሌክትሪክ ብዕጽፊ ንምዕባዩን ኣብ ስምምዕ ተበጺሑ ኣሎ። መንግስቲ ደቡብ ኣፍሪቃ ኣሜሪካ ንዝወሰደቶ ንኣምባሳደሩ ናይ ምስጓግ ስጉምቲ ብምኹናን ኣብ መንጎ ክልቲአን ሃገራት ዲፕሎማስያዊ ስነ ምግባር ክህሉ ጸዊዑ። ነቲ ስጉምቲ ዘሕዝን ክብል ዝጠቐሰ ቤት ጽሕፈት ፕሬዚደንት ሲሪል ራማፎዛ ሃገሩ ምስ ኣሜሪካ ዘለዋ ናይ ምትሕግጋዝ ዝምድና ንምዕቃብ ከም እትሰርሕ ደጊሙ ኣረጋጊጹ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ብ15 መጋቢት ኣብ ዘውፅኦ መግለጺ ኣምባሳደር ደቡብ ኣፍሪቃ ኢብራሂም ረሱል ድሕሪ ደጊም ኣብ ኣሜሪካ ተቐባልነት ከም ዘይብሉ ሓቢሩ እዩ። እዚ ስጉምቲ ነቲ ኣብ መንጎ ደቡብ ኣፍሪቃን ኣሜሪካን ተፈጢሩ ዘሎ ወጥሪ ዘጋድድ ከም ዝኾነ ምስቲ ጉዳይ ቅርበት ዘለዎም ወገናት ይሕብሩ። ኣሜሪካ ኣብ ዝሓለፈ ወርሒ ንደቡብ ኣፍሪቃ እትህቦ ሓገዝ ከም ዘቋረፀቶ ዝዝከር እዩ። ኣብ ሰሜን መቄዶንያ ኣብ ኣዳራሽ ለይታዊ ትልሂት ብዝተኸስተ ሓደጋ ባርዕ ልዕሊ 60 ሰባት ከም ዝሞቱ ተቓሊሑ። በቲ ናብ ትማሊ 16 መጋቢት ኣብ ዘውግሐ ለይቲ ዘጋጠመ ሓደጋ ህሱያት ዝርከብዎም ልዕሊ 100 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት መድሓኒ ህይወት ሰሜን መቄዶንያ ኣሚቶም ኣለዉ። እቲ ባርዕ ብሸለልትነት ተገልገልቲ ዝሰዓበ ክኸውን ከም ዝኽእል እኳ ይእመት እንተሎ ንምንጻሩ መርመራ ይካየድ ከም ዘሎ ተሓቢሩ። እቲ ሓደጋ ኣቐዲሙ ኣብ ሰሜን መቄዶንያ ካብ ዘጋጠመ ተመሳሳሊ ሓደጋ እቲ ዝዓበየ ሰብኣዊ ክሳራ ዝወረደ ምዃኑ ጸብጻባት ይጠቕሱ። ኣብቲ ለይታዊ ትልሂት ልዕሊ 1500 ሰባት ከም ዝነበሩ ይፍለጥ። ኣሜሪካን ሩስያን ቀጥታውን ስሩዕን ዝርርብ ዘካይዳሉ መድረኽ ክኸፍታ ተሰማሚዐን። እቲ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ክልቲአን ሃገራት ብ15 መጋቢት ኣብ ዘካየድዎ ናይ ቴሌፎን ዝርርብ እዩ። እቲ ሚኒስትር ሰርጌይ ላቭሮቭን ሚኒስትር ማርኮ ሩቢዮን ዘካየድዎ ርክብ መቐጸልታ ናይቲ ኣብ ዝሓለፈ መዓልታት ኣብ መንጎ ወከልቲ ሃገራቶም ዝጀመርዎ ዝርርብ ኮይኑ ዲፕሎማስያዊ ዝምድና ኣብ ምምሕያሽ እወታዊ ተራ ከም ዝህልዎ ተፈሊጡ። ኣሜሪካን ሩስያን ኣቐዲመን ኣብ ስዑድያን ቱርክን ናይ ላዕለዎት ሰብ መዚ ርክባት ኣብ ዘካየዳሉ ዝምድንአን ናብ ንቡር ንምምላስ ክሰርሓ ከም ዝተረዳድኣ ተሓቢሩ። ብዘይካዚ ልዕሊ 3 ዓመታት ኣቑጺሩ ዘሎ ኲናት ዩክሬን ብሰላም ንምዕራፉን እወታዊ ተበግሶታት ክወስዳ ጀሚረን ምህላወን ጸብጻባት የረድኡ። ዝምድና ክልቲአን ሃገራት ብፍላይ ድሕሪ ምውላዕ እቲ ኲናት ናብ ዝተሓተ ደረጃኡ ወሪዱ ምጽንሑ ይፍለጥ። ኣብ 2024 ብደረጃ ዓለም 33 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዝተኻየደ ጸብጻባት ውድብ ሕቡራት ሃገራት ሓቢሮም። እቲ ኣሃዝ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ3.7 ሚእታዊት ክብ ከም ዝበለ እቶም ጸብጻባት ሓቢሮም። ዝዓበየ ክፋል እቲ ንግዳዊ ምልውዋጥ ኣብ ምምዕባል ብዝርከባ ሃገራት ከም ዝተሰላሰለ ዝጠቐሱ እቶም ጸብጻባት፣ ብደረጃ ሃገራት ህዝባዊት ሪፓብሊክ ቻይናን ህንድን ኣብ ቅድሚት ተሰሪዐን ምህላወን ኣረዲኦም። ኣብ ምምዕባል ዝርከባ ሃገራት ዘካየደኦ ንግዳዊ ምልውዋጥ ካብቲ ናይ ቅድሚኡ ዝነበረ ዓመት ብኣስታት 4 ሚእታዊት ከም ዝወሰኸ ይጥቀስ። ኣብ 2025 ንግዳዊ ምልውዋጥ መጠናዊ ዕብየት ከርኢ ይእመት እኳ እንተሎ፣ ንግዳዊ ማሕንቆታት ብድሆ ክፈጥረሉ ከም ዝኽእል ግና ክኢላታት የጠንቅቑ። ብ15 መጋቢት ኣብ ደቡባዊ ምብራቕ ሕቡራት መንግስታት ኣሜሪካ ብዝተኸስተ ሓደጋ ህቦብላ ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ዝበዝሑ ካብ ክፍለ ሃገር ሚዙሪ ዝርከብዎም ልዕሊ 40 ሰባት ከም ዝሞቱ ክቃላሕ ጸኒሑ ኣሎ። ኣብ ልዕሊ ንብረት ከቢድ ዕንወት ከም ዝወረደ ዝሓበሩ ሰብ መዚ ኣሜሪካ፣ ልዕሊ ርብዒ ሚልዮን ኣባይቲ ብዘይ ሓይሊ ኤሌክትሪሲቲ ከም ዝተረፈ ኣረዲኦም። እዚ ከምዚ ኢሉ እንከሎ፣ ሚሲሲፒ፣ ኦክላሃማን ኣላባማን ኣብ ዝርከብአን ክፍላተ ሃገር ኣሜሪካ ብዝተኸስተ ዕልቕልቕ ከቢድ ንዋታዊ ክሳራ ከም ዝወረደ ይግለጽ ኣሎ። ብኻልእ ወገን፣ ካብ ዝሓለፈ ሳልስቲ ኣብ ክፍለ ሃገር ኦክላሃማ ተኸሲቱ ብዘሎ ሓደጋ ባርዕ መሮር ልዕሊ 170,000 ጫካ ከም ዝተሃሞኸ ተገሊጹ። ብሰንኪ እቲ ሓደጋ ልዕሊ 300 መንበሪ ኣባይትን ትካላትን ከም ዝተቓጸለ እውን ሰብ መዚ ስርሒት ምድሓን ህይወት ክፍለ ሃገር ኦክላሃማ ሓቢሮም። ኣሜሪካ ሳዕቤናት ክሊማዊ ምምዝባል ብተደጋጋሚ ካብ ዝኽሰተለን ሃገራት ምዃና ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ሃገራዊ መልቀቂ ፈተና ካልኣይ ደረጃ ኣብ ውሽጢ ሃገርን ስዑድያን ክወሃብ ጀሚሩ። ብፕሬዚደንት ሃማደ ዝተመርሐ ልኡኽ ኤርትራ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብ ዞባ ዓንሰባ ኣብ ምርባሕ ደርሁ ብዝለዓለ ደረጃ ይስራሕ ከም ዘሎ ተገሊጹ። ቻይና ነቲ ኣውስትራልያ፣ ኣሜሪካን ብሪጣንያን ዝኸተመኦ ጸጥታ ውዕል ደጊማ ኮኒናቶ። ዒራቕን ቱርክን ኣብ መርያት ጸዓት ዝገብርኦ ክልታዊ ምትሕብባር ንምድንፋዕ ዘተኮረ ዝርርብ ኣካይደን። መንግስቲ ደቡብ ኣፍሪቃ ኣሜሪካ ዝወሰደቶ ንኣምባሳደሩ ናይ ምስጓግ ስጉምቲ ኮኒንዎ። ሓፈሻዊ ዜና ብዝተፈጺሙሎ፣ ምስ ተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።